مس متكو مرد من قاري حيش ملأختي كبيت مأسرت سعود عرب عقمتات تقرأي نمفراس نمبتان زقبر زلو فتنك سمر لهم سلازيك على حيلتات كحدة تحزون سارة تقرأي زقبرو زلو من قصاص كنك قومي قباء حدا قابر حوي أما أخل معقوب سدتنياتات تقارو ودات مبصحو قداي أبي حمد مسي إرتراز كتعرقون مرحت كينيا بزغرو ومحس انتا كينيا أشما قلتنا بإرترا ملأخا بمرحت إرتراز سلستا قدم خنتات مغرابو من أبي كلايت أنا بزقات أم حرقات جلبة هيوتو بزحات سبات كم زتفن أبي مودة زينا نادما بريزيدنت أمريكا دونالد ترامب أبزوان واشنطن مسيران أبسم معنو صحت الزرار بكم زلن بحد منجد ويبخال منجد زدلنا يخن ركبنا موالم إيران نيوكلير واتوار كتركب كم زي تفكر الله كمون اتزمع بالإيرانيين أبيران كسان حنبر نابوت أهاجر كي الله أخدمه إيران خد كل مخانا زبلو زيناتات زعلتهم نابزر زرم كناس قراكم مسموتكو مرد من قاري حيش اتهم ام مسرع موت زركبو ايتيوبياوان بفلاي دما مقطعتي بعل كبروم دقاس كدقسو امروم عرفت كرخبو يقالن اب حما كوناتات كم زركبو كزاربون كلو زقربو لنا مغبون اي بلعلنا يبلو اتا حدا اسورنا تخالق مسو زلو كصنعنا عيخلن انترف بخيات كلا عقمي يبلمن معاز كم زخون انت زي فلتنا كواترانا انا نصبزلنا كبلو ጭንቀቶም ይገልጹም ቤተሰበይ በማሰርት ዝተቀጣዕኩም በር ሞት ከም ዝተፈረደነ ይፈልጡን ሕዚ ካብ ዝነገሮም ወላ ምስ ሞትኩ መርደ እንተ ዝንገሮም ኢለ መሪፅ ኣለኹ ክብስኽ ኣብ ስዑድ ዓረብ ዝርከቡ ኤምባሲ ቆንስላ ቤት ጽሕፈትን ኢትዮጵያ ንጉዳዮም ከም ዝፈልጡ ዝዛረቡ እቶም እስራት እናፈለጡ ግን ክበፅሕሎም ከም ዘይኻሉ ኣምሪሮም ይዛረቡ ኣብ ቤት ማእሰርቲ ኣብ መንደቕ ንዝተሰቕለ ስልኪ ተጠቒሞም እዮም ናብ ኤምባሲ ሃገሮም ዝድውሉ ክድውሉ ከለዉ ዝበዝሕ እዋን ስልኪ ይለዓልን እንተተላዒሉ እውን ተስፋ ዝህብ ምላሽ ኣይረኽብሉን ካልእ ተሪፉ ብዛዕባቶም ፍርዶም ተፈጻሚ ዝኾኑ ሰለስተ እስራት እውን ንቆንስላ ነጊርናዮም ከኣምኑና ይከኣሉን ነይሮም ብምስግጋር ሓሸሽ ዝተቐትለ ሓበሻ የለን ኢሎምና ድሕሪ 3 መዓልቲ ግን መፂኦም ኣረጋጊፆም ይብል همان رايتس وجه ب28 مياديا بزوجة صبصب سمز سعود عرب نتي أبلع لإثيوبيا ونسدتنيا تاسفتصم زلنا يمتفرد بقلطف كسر زحاتيتهم كلهم قداي مسعلم لخا وحقتات بزسمع مع قباب كفتصم خقم قم دما تصويعو منيسر قداي توصا إثيوبيا بسعود عرب زركو وكلت إيد بمتاو زيقاتاتهم قلطف قنصلا وحاجز مركبهم كرقاقصو كم زقباء تتطابق سباو مسل تلابي نيرو قدسات منግስታት እውን سعود عرب نتناي موت فرد كتسرزو ወይ ድማ መስዕ ፀፋር ዝተኣሳሰሩ ገበናት ብሞት ከይትፈርድ ጸቕጥ ክገብሩ ከም ዘለዎም ኣተሓሳሲቡ ፓትርያርክ ኦርቶዶክሳዊት ቤተክርስትያን ኢትዮጵያ ሊቀ ጳጳስ አቡነ ማትያስ ኣብ 4 ግንቦት 2018 ኣብ ዝዘርግሕዎ ጸብጻብ ኣብ سعود عرب ኣብ ትሕቲ ጽላሎት ሞት ብጭንቀት መዓልቶም ዝቆጽሩ ዘለው ኢትዮጵያውያን ደቅና ዝሓሸ ናብራ ክረኽቡ ተስፋ ብምጓር ኣብ ዝተሰደዱላ ሃገር ከቀተሉ قريبا مالو سلازي منغستي إثيوبيا مثل علو سبب سلطان سعود عرب بمزراب نايموت فردم نمل علنا بهاجرهم كملسو نمتعراين استجمر سراح فولي كل احتاك هو يقباي لهم نيرم أبزز حلف معلتات منيستر قدايات وصاي إثيوبيا دكتور جيدون تيموثيوس نمختل منيستر قدايات وصاي سعود عرب والد الخريج عبدي سابا أبزز زرار بلو أقاطع من قداي إثيوبيا وانتلعيلو نيرو أبو منبر ود بحوحات دكتور دبرتين قبل ميكائيل بوغانم أتموت استفردو سدتنياتات محرات خقبر لهم نام منقس سعود عربية أب صحف وقال عدب داب سوي عمنيرم نام منيستر قدايات وصاي سعود عرب لول فيصل بن فرحان أسعود أبزل أخو دبدابة ما يتقمتو تولدت تግራይ ኣብ سعود عرب ናይ ሞት ፍርዲ ተፈሪድዎም ኣሎ ኣብ ከቢድ ኩነታት ከም ዘለው በመጥቃስ መንግስቲ እቲ ሃገር ነዚ ኩነታት ደው ከብሎ ተማሕፂኖም أقدم حفشاو بيت مخر إسلامي وقداية تقرأ بالتمساسالي نتاريخ إسلامنا متأثروا مس مدر حبشا لبوا نبي محمد طغيسو أم محسنتو منقس سعود عرب نزي بنبي محمد استمسكر له تاريخه وحنة وعلة بمذكر نظام إثيوبيان محرات غيرو نبعدهم بسلام كسدهم بشم أمنة إسلامنا بشم سباونة النزوع قبل لما نغرب نيرهم
عامتها تግራይ ንምፍራስን ንምብታን ዝግበር ዘሎ ፈተና ክሰምረሎም ዘይከኣለ ሓይልታት ክሕደት ሕዝውን ፀረ ትግራይ ዝገብርዎ ዘሎ መንቅስቃስ ክቃወም ይግባእ ተባሂሉ ኣሎ። ዓቕምታት ሓይልታት መኸተ ትግራይ ዝበሃሉ ህዝቢ ውድብ ህወሓት ሰራዊት ምፍራስ ሓድነቱን ንምብታን ንምሽርሻርን ብሕቡእን ብግልፅን ክሰርሕሉ ዝፀንሑ ኣብ ሕቑፊ መራሒ ፅንተት ዝኾነ ብልፅግና ዝኣተዉ ሓይልታት ክሕደት ብቐንዱ መንግስቲ ከይህሉ ብሕግን ስርዓትን ላዕለዋዊ ግዝኣት መሬት ከይሓትት ኣጠናኺሮም ይቐፅሉ ከም ዘለዉ ተገሊጹ። ትግራይ ብዘይናተይ ዝብሎ መንግስቲ ሰራዊት ዓድን ክተርፍ ብልጽግና ዝሓዞ መሬት ትግራይ ከይሓትት ሕዚ ሓስካ ያክል ዝብል አንጻር ላዕላውነት ትግራይ ምዃኖም ጥራሕ ዘይኮነ ትግራይ ናብ ኩናት ማእኸል ንምግባር ዘለዎም ፀረ ሰላም ድልውነት ብግልፂ በአንደበቶም ዝገልጽሉ ጉዳይ እዩ። ሓልዋት መንግስቲ ትግራይ ከጥፍእ ምስ ደሊ ትግራይ ተበቲና ህዝባ ተዳኺሙ ቁጠባ ክደቅቕ ብኩናት ፅንተትን ሕዚ ድማ ኩሉ መዳዊ ሰላሕታዊ ፅንተት ዝከኣለ ምስ ዝገብር ዘሎ ሓይሊ ብልጽግና ዝወገኑ ተግባራት ዝድግፉን ኩሉ ዘፈጽሙ ዘለዉ ኣካላት ናብ ልቦናኦም ክምለሱ ይግባእ። لسان بلصقنا بمخان اب تግራይ ኩናት ናይ ሞላዕ ድሌቶም ጉዳይ ላዕላዊ ግዛት መሬት ብዘይገድሶም ትግራይ ተቆሪሳን ተኸፋፊላን ወረዳ ክትከውን ዘለዎም ባህጊ ዝተዛረብሉ መንገዲ ሕቡእ ዝኸሓነ ቂምን ጽላእትን ቅሉዕ ገይሮም ዘውፅሉ በምዃኑ መንነቶምን ዕላማን ምርዳእ ዘኽእል እዩ ተባሂሉ ኣሎ። እዞም መናእሰይ እዚ ከምዚ ተጋሩ ቀንዲ ኣጀንዳ ረብሓ ትግራይ ህዝባን ከረጋግጽ ምኽባር ላዕላውነት ምምላስ ተመዛበልትና ጋር ክኸውን ነዚ ክኸውን ድማ ዓቕምታት መኸተ ብዝእክብ መንግስቲ ምጥንኻር ቀዳማይ ኣጀንዳ ክኸውን ይግባእ ምስ በሉ ደንበ ክሕደት ኣብ ልዕሊ ህዝቢ ናተይሉ ናብ ቦትኡ ዝምልሶ መንግስቲ ዝረባረቡ ዘለዉ ናይ ጥፋት ልኡኻት ስለ ዘፍርሱ ክብሉ ድማ ይገልጹ። ሓደጋ በረዕ ሓዊ ኣብ ማእኸል ማዕቆብ ስደተኛታት ተጋሩ ጉድኣት ኣብፅሑ ኣሎ። ትማሊ 13 ግንቦት 2018 ገዝ ኣብ ሃገረ ሱዳን ማእኸል ማዕቆብ ስደተኛታት ተጋሩ ተነድባ ሓደጋ በረዕ ሓዊ ከም ዘጋጠመ ተሓቢሩ ኣሎ። እቲ መንቀሊ ዘይተፈልጠ ሓደጋ በረዕ ንናይ 4 መራሕቲ ስድራ መፅለሊ ሙሉእ ብሙሉእ ከም ዘዕነወ ተሓቢሩ። ኣብ ልዕሊ ሰብ ዝበፅሐ ጉድኣት ከም ዘየለ መንቀሊ እቲ ሓደጋ በረዕ ኣብ ምፅራይ ከም ዝርከብ ተገሊጹ ኣሎ። ኣብቲ ማእኸል ማዕቆብ ተደጋጋሚ ሓደጋ በረዕ ሓዊ ከም ዘጋጠመ ብርክት ዝበሉ ገዛውትን ንብረትን ከም ዝዓነውን ዝገለጸ እቲ ጸብጻብ እንኳ መፍትሒ ናይ ጸገም ስደተኛታት ብውሕስ መንገዲ ናብ መረበቶም መምላስ ምዃኑ እቶም ስደተኛታት መግለጾም ተሓቢሩ። أبي حمد مس إرثرا كتعرضون مرحلة كينيا بزغروا محزنتها كينيا الشماغلتنا بإرثرا ملأخا بمرحلة إرثرا سلسة قدمتات مغرب وتقليد اللهم كي بحري لا لو جزات إرثرا كم زخنا بقولوا عن ميديا تتعلم مجلس كهب عبدوبات إرثرا عفرن زجبر زلوا تدروا مدلوا نايكينات أواجم بقولوا عتاتو كبل ኣብ ትግራይ ኩናት ንምክያድ ዘካይዶ ዘሎ ምድላው መበገሲ ኣብ ኤርትራን ዘካይድ ኩናት ስለ ዝኾነ ኣብ ትግራይ ኩናት ከም ዘይጅመር ብመርትዑ ዝተደገፈ መረጋገፂ ንኽህብ ከም ዘሎ ኤርትራ ወሰንተ ቅድመ ኩነት ሽምግልና ብትሪ ኣቕሪባላ። ኣብ ቀላይ ጣና ብዘጋጠመ ሓደጋ ጀልባ ሂወቱ ብዙሓት ሰባት ጠፊኡ ኣሎ። ብኣቆጻጽራ ግእዝ ግንቦት 13 ዓመታዊ በዓል ቅድስቲ ክርስቶስ ሰምራ ንምብዓል ኣብ ቀላይ ጣና ዝጓዓዙ ዝነበሩ ሰዓብቲ ኦርቶዶክስ ተዋህዶ ዝፀዓነት ጀልባ ተገልቢጣ በቲ ዝሕዝን ሓደጋ ቁፅሮም ዘይተፈልጠ ብዙሓት ሰባት ምሞቶም ተረጋጊጹ ኣሎ። ካብ ዝተፈላለዩ ከባቢታት ብዝመጽእ ሓበሬታ መሰረት እቲ ሓደጋ ኣብ ዘጋጠመሉ እዋን እታ ጀልባ ብዙሓት ሰባት ሒዛ ከም ዝነበረት እዩ ዝግለጽ። ነዚ ዘሰንብድ ልቢ ዝሰብርን ዜና ስዒቡ ቤት ትምህርቲ ሰንበት ካቴድራል ፈለገ ገነት ቅዱስ ጊዮርጊስ ባህር ዳር ዓሚቑ ሓዘን ብምግላጽ በቲ ሓደጋ ሂወቶም ዝሰኣኑ ኣሕዋት ኣሓትን ነፍሶም ኣብ ሕቑፈ ቅዱሳን ከዕርፎም ምንዮታ ገሊጻላ። ኣብ መወዳእታ ዜናና ፕረዚደንት ኣሜሪካ ዶናልድ ትራምፕ ኣብ እዋን ዋሽንግተን ምስ ኢራን ኣብ ስምምዕ ንምብጻሕ ትዘራረብ ከም ዘለን ብሓደ መንገዲ ወይ ብኻልእ መንገዲ ዝደለናዮ ክንረክብ ኢና ክብሉን ኢራን ኒውክለራዊ ኣጽዋራ ክትርከብ ከም ዘይትፍቀደላ ቃል ኣትዮም እዮም። እቲ ዝማዕበለ ዩራኒየም ኣብ ኢራን ክጸንሕ ዳ እምበር ናብ ወፃኢ ሃገራት ኣይለኣኸን ድማ ትብል ኢራን። መምርሒ ካሚኔ ክሳብ ሕዚ ኣብቲ ዘተ ዝተኸበደ ዕንቅፋት ኮይኑ ኣሎ። ነቲ ኣሜሪካን እስራኤልን ከም ቀንዲ ጠለብ ዝኾነ ይኹን ስምምዕ ምቁራጽ ዘወግድ እዩ። ሰበስልጣን ኢራን ነቲ ዩራኒየም ናብ ደገ ምልኣኽ ነቲ ሃገር ንመጻኢ መጥቃዕቲ ኣሜሪካ እስራኤልን ተቓላዒ ከም ዝገብር ይኣምኑ። ዶናልድ ትራምፕ ንእስራኤል እቲ ዩራኒየም ከም ኣካል ዝኾነ ይኹን ስምምዕ ከም ዝከኣል ኣረጋጊጾምላ ነታንያሁ ክሳብ ዝጠፍእ ከም ዘይተወድአ ይገልጹ። ላዕለዋይ መራሒ ኢራን ኣያቶላ ካሚኔ ልዕሊ 2 ኣዋርሒ ክሳብ ሕዚ ኣብ ቅድሚ ህዝቢ ኣይተረኣዩን ኣይተሰምዑን። ሕዚ ሰበስልጣን ኢራን ጽቡቕ ከም ዘለውን ኣብ ትሕቲ ቁፅፅር ከም ዘለውን ዝሕብሩ ፍልልይ ሓድሽ ሓበሬታ ይዝርግሑ ኣለዉ። ፈተና ቅትለት እስራኤል ንምክልኻል ካብን ናብን ካሚኔ ዝመፁ መልእኽትታት ብዘይ ዝኾነ ኤሌክትሮኒካዊ መሳርሒ መራኸቢ ብኢድ ይመሓላለፉ ከም ዘለዉ ይግለጽ። ዶናልድ ትራምፕ ወገኖም ድሕሪ መራሒኦም መን ምዃኑ ሓሳብ የብሎምን ኢሎም ነይሮም። ምንጭ ሓበሬታና ፋይናንሻል ታይምስ እዩ። እምበር ከስ ክቡራት ተኸታተልቲ መደብና ዜናታት እዚ ዕለት ኣብዚ ከንቢትና ስሰናይ ንዓኹም ሰላም ንዓኸ ትግራይ